ሚስጥር ወርቃዊት ሳንቲም አክሱም ኣብቲ ላዕለዋይ ክፋል ኣኽራናት ገርዓልታ ፀሓይ ንሰማይ ብሕብሪ ኣራንሽን ወርቅን እናቐባእኻ ዝመልክዕኻያ ትመስል ነበረት። ኣብታ መዓዛ ቅጫን ሕምባሻን ዝሽተታ ንእሽቶ ዓዲ ክልተ ትኽትንፋ ስዕሩኽ ክብሮምን ሰላምን ንሓድሽ መስተንክር ተዳልዮም ነበሩ። ርአ ሰላም ናብቲ ጥቓ ጥንታዊ ቤተ ክርስቲያን ኣውነይ ማእታ ዘሎ ሽንጥሮ እናመልከተት ብሕሹኽታ ተዛረበት። ገለ ነገር ይንጸባረቕ ነበረ። ከማጣል በረኻ ናብቶም ኣኻውሕ ተናጠሩ። ኣብቲ ሓመድ ዝተቐበረት ሓንቲ ካብ ዘመን ንግስነት ኣኽሱም ዝነበረት ከባድ ወርቃዊት ሳንቲም ረኸቡ። ኣብቲ ሓደ ገጻ ምስሊ ሓደ ጥንታዊ ንጉስ፣ ኣብቲ ካልኣይ ገጻ ድማ ሸዊት ስንዳ ይነበሮ። እዚኣ ናይ ንጉስ ካርታ ሳንቲም እያ። ክብሮም ዓይኑ እናፍጠጠ ተዛረበ። ኣባ ሓጎይ እዚኣ ናብቲ ሕቡእ ድግስ ደበና ከም እትመርሕ ነጊሮምን እዮም በለ ብሓውሲ ታሕጓስን ስንባደን። ኣንደበት ኣብ ኣፍ ልቡ ቀይሕ ምልክት ዘለዎ ሓደ በሊሕ ጭላዳ ህበይ ነታ ቅርሺ ካብ ኢድ ሰላም መንጢሉ ወሰዳ። ሃየ ተመለስ ተመለስ በሉ እናስሓቁ። ብማእኸል ልምሉም ግራት ጣፍ ድማ ደድሕሪኡ ክጎዩ ጀመሩ። ባህላዊ ዜማታት እናደረፉ ንዝሓርሱ ሓረስቶትን ጽቡቕ መሶብ ይሰፍያ ንዝነበራ ኣንስትን እናሰገሩ ተቐዳደሙ። ነቲ ጭላዳ ህበይ ንምርካብ ኣብ ልዕሊ ሓደ ጽሩይ ወሓዚ ማይ ዘላ ሸንኮለል ትብል ድልድል ክሰግሩ ነበሮም። 1 2 3 ዝለል እናበሉ ልክዕ ከምቲ ናይ ቆልዑ ጸወታ እናተሰራሰሩ ተሳገሩ። ኣብ መወዳእታ ነቲ ውከተኛ ጭላዳ ህበይ ኣብ ትሕቲ ሓንቲ ዓባይ ዳዕሮ ሓዝዎ። እቲ ጭላዳ ክሰርቃ ይደለየን፣ ክጻወት ጥራሕ እዩ ደልዩ። ነታ ሳንቲም ኣብ ውሽጢ ሓደ ናይ እምኒ መቐመጢ ደርበያ። እዚ ድማ ሓደ ኣብ ከውሒ ንዝተሓብአ ማዕጾ ኸፈቶ። ኣብቲ ውሽጢ ወርቂ ወይ ዕንቂ ኣይነበረን፣ ካብኡ ዝበለጸ ነገር እምበር። ዓበይቲ ዓዲ ንኣገራሚ ጽምብል ኣሸንዳ ዝዳለውሉ ዝነበሩ ሕውእ በዓልቲ እዩ ነይሩ። ኣየር ብድምፂ ኸበሮ ተመልአ። ሰላም ቀልጢፋ ዝተጠለፈ ክዳን ሓበሻ ተኸደነት። ርእሳ ድማ ብጽቡቕ ቁናኖ ማዕረገት። ክብሮም ድማ ዕንድር ፋጹኡ ኣልዕለ። ሙሉእ ለይቲ እናሳዕስዑ ማዕገሮም እናነቕነቑ ምስ ስድራ ቤቶም ብጣዕሚ ጥዑም ምግቢ እናበልዑን ብወግዒ ወኻዕኻዕ እናበሉን ኣሕለፍዎ። እታ ወርቃዊት ሳንቲም ቅርሲ ጥራሕ ከይኾነትስ መፍትሕቲ ኣብ ትግራይ ዝተረኣየ ዝበለጸ ጽምብል እያ ነይራ።